جره مخان قدف ببلحات منبار جمر مبزحتي سباب هيوتو زخسر واحد بلحات سلازلو زي كونس كل جزية بسبات نخفتو بزلو هرفانيو هو بخالو تفتاو مخان صبق خسمعك خيل خون وحسنة تسمعك محبراو تقبلنا زلكا مسيل سمعك بسلت زلكا ون كويني سمعك جناخت فولت زلكا فتوتنا خبروتن حدا يكونن نزوم كلت انت دا حاويس كيوم ናይ ገዛ ርስኻ ቁፅፅር ስቂልካ ናብቶም ካባኻን ላዕሊ ስልታውያን ወይ በላሕቲ ዝኾኑ ሰባት ኣሕሊፍካ ተረክቦ ኣለኻ ማለት እዩ ጉርሃት ወይ ሕያውት ሰባት ንነገራት ይህድኡ ኣብዘይ ጉዳዮም ወይ ኣብዘይ ጉድለቶም ወላ ንነብሶም የማኻን እዩ ዝኾነ ሰብ ሕማቕ ንኸይስምዖ ወይ ከይፀሎም ምእንቲ ድምፆም ይዕቅቡ ይቕረታ ንዘየድልዮ ነገር ይቕረታ ሓቱ ስልታውያን ወይ በላሕቲ ሰባት ግና ካብዚ ብዝተፈልየ እዮም ዝገብሩ ነቲ ወጥሪ ይዕዘቡ እሞ ሱቕ ይብሉ ولا حدا سب كقبل زي دل حق ما زيو مبزحتيو جرهنة سنة مقبار ويتصبط أباي زي كونس بسنة مقبار استقول بفرحة رايو فرحة تقبلنا ناي مسان فرحة جتشت فرحي ناي زي مرداء كوم اون فرحي ناي تفتاونت مسانيو جره سلا زخون كان جزاء رسخة كم حدا جتشت بلزب زفتح بوصل سب غير كات حسبات خون جنان جتشت النوترن فرحة تهادمو من تهالي خاخه مغنياتو اتفللي زيو جره سب ካብ ወጥርን ግጭትን ክርሕቕ ከሎ በሊሕ ሰብ ግና ነቲ ወጥሪ ይቋጻጸሮ ንኣብነት ኣነ ንዓኻ ክፍትነካ ኣብ ሓደ ክፍሊ ን10 ደቂቕ እንተ ትዝዕዘበካ ነይረ ናይ ስራሕ ተመኩሮኻ ይምደለኹን ወይ ናይ ብቕዓትን ደረጃ ትምህርትን መረጋገጽ ወረቐትካ ኣይምደለኹን ስቑ ኢለ ማዕረ ክንደይ ቀልጢፍካ ምስ ካልኦት ከም ትሰማማዕ ኣብ ስቕታ ንኽንደይ ዝኣክል ከም ትጸንሕ ምስክን ምምሳል كساب كندي قالاتك خم تلزب صاغط سمعك خلو كساب كندي قلطفكا نسبات كم ترحق متعذبكو كابز بمبغاس طراي دما كساب كندي صلوان عقمن كم زلكا ممزونكو خانيره سلازي እዚ ተኽክለኛ ሕቶ ዝዩ بغرهنتካ መን ይዝጥቀም ዘሎ ንስኻ ወይስ እቶም ዝደፍኡኻ ዝውድህኻ ከምኡውን ተገማት ብምዃንካ ስቑኢሎም ዝምዝሙኽ ዘኻ ሰባት ምኽንያቱ ተገማት ምዃን ንኻልኦት ሰባት ምቾት ይዝህቦም ዘይተገማት ምዃን ግና متنقطها فتر متنقطها دما أخبره تفتر أبز حدا نجر كانت سرالكا جرهي تكون مالت شكان تبقى أساي لا تزمول أسب كون مالت زي كونس إذا بزعبان نايت أباي متعرّي مالت كابسنا مقبارة وتحساسبا ناب استراتيجية وتحساسبا لوط مقباري من النت كحت كيرا يلي كانيو أقاو ما خوي أنا بابرا خاجن كنت كيرا لكا نيكولو ماكافيلي حدا مبزحت يوم سبات كسابلومي زقاومو نجر تردينيرو سلطان نصبق علامة ويدليت زي كونس نعرّايا نتبصحنتكم اون نغزي غبره ملس زهب از مالت الرأيا تقواصصر زرغحخا تقواصصر غزي تقواصصر شعونه هواهو تقواصصر يخا دحريو سلطان يمص ابز فيديو زي كاب تقبالنت حرر زبل سب نابقاوم وي انبابرو زقواصصر سب زسغاغرخا شوعات سنه لبناو حسابات حبيرنا خنكاتاتلو مينا ازوم مخرتات سؤالك لعل زخون زي كونس زيوم أقاومخا أزراربخا ملاشكا خمون زناخا أمهناس زحجزو مواقراوي من محياشات يوم زوم شوعات مخرتات بزيج كانه صلواخه تعب زغبرو كابتلوم ويتسمعي زخون بحري نافت صلوا زلو بحر زغيرو نغرهنت نابروطب بليحن بعلامه نابزغو عزن سب زساغاغرو خايم نجمر قدر حدا سنلبونا وحسنت مدلا يقارص مبزحتي سب فصيم خغطمو زيكل حدا حررتالو نسخا ناي تحغوس ناي گنزب حررتا زيكونس ناي سنلبونا ومچت حررتاي زخونه ነገር ንዓኻ ዝጥዕም ክኸውን ምድላይ ኣብ ዘለኻዮ ቦታ ዘሎ ሃዋሃው ዝተዛንየ ክኸውን ምድላይ ነፍስ ወከፍ ዕላል ብዘይ ዝኾነ ወጥሪ ክዛዘም ምድላይ እዚ ድልየት እዚ ብስሉነት ወይ ዘመናውነት መሲሉ ክስምዓካ ክእል ኸውን ግና ከይተረድአካ ብሰላሕታ ነተሰማዓነትካ የጥፎሎ ማለት እዩ ናቃውማኻ ገዲፍካ ንምቾት ቀዳምነት ምስትብ ንነፍስኻ ከተንእሳ ወይ ከተዋረዳ ትጅምርሞ ንዝኾነ ሰብ كبده زخيل ملسي نمهاب تفرح قلوصنت زطلب حقتات غوسيخا تحالفهم بحافشا نتوت رسلت فرا وترون دحري تنسحب كوم ابز جبر كالو نفس وقف غزي دما سميتاو حسنت كاب استراتيجيكاو ربحا خابليصكا بمراي غودكا زخيل حدغنيا لمدي تمعبل علىخا
እቶም ልዑል ክብሪ ዘለዎም ሰባት ዘይምቹእነት ካብ ስግኣት ምዃኑ ሓሊፉ መሳርሒ ከም ዝኾነ እዮም ዝርድኡ። ብልክዕ እውን ወጥሪ ደረጃ ይፈላለዩ። ርእሰ ምትእምማን ፍትሽ ጸቕጢ ክውስኽ ከሎ መን ጸኒዑ ደው ክብል ከም ዝኽእል ይፈትን እዩ። ሓደ ኩነታት ወይ ርክብ ቁሩብ ዘይምቹእ ምስ ዝኸውን ዝበዝሑ ሰባት ነቲ ወጥሪ ንምህዳዮም ዝጓየዩ ክምስ ብሉ፣ ዘየድሊ መብርሂ ህቡ፣ የቕረታ ሓቱ፣ መርገፂኦም የላሕልሑ፣ ከምኡ ብምግባሮም ድማ ደረጃኦም ወረድ። እቲ ኣብ እዋን ወጥሪ ጸኒዑ ዝቐውም ሰብ ከዓ ነቲ ርክብ ነቲ ሃዋህው ቋጻጸሮ። ሓደ ሰብ ስቑኢሉ ምስ ዝትንክፈካ ባህርያዊ ድሌትካ እንታይ እዩ? ክትከላኸል ትህወኽ ዲኻ? ብኡንብኡ ከተረድኦ ዲኻ ትፍትን? ነቲ ኩነታት ክትብድሆ ዲኻ ትፍትን? ወይስ ትዕገስ? ብዒንትኻ ኣብ ዒንቱ እናጠመትካ ትጸንሕ ክሳብ ድፍረትካ ዝስምዖ ኣብ ስቕታ ክትጸንሕ ትፈቅድ። ስነ ልቦናዊ ውሕስነት መብዛሕትኡ ግዜ ከም ሓደጋ ናይ ምህዳም ኮድ ክኸውን ከሎ ተሰማዕነት ወይ ጽልዋ ድማ ነቲ ሓደጋ ብዝተቋጻጸርካዮ መጠን እዩ ዝህነጽ። ሓደ ናይ ወጥሪ ህሞት ክፍጠር ከሎ ንምዕራይ ወይ ንምውድሁ ከይተሃወኽካ ምስ ትጸንሕ ሰባት ዳግማይ ክግምግሙኻ ጀምሩ፣ ንቓላቶም ብጥንቃቐ ክመዝኑ ጀምሩ። እዚ ዝኸውን ግና ድምፅኻ ዓወቢልካ ስለ ዝመለስካ ወይ ስለ ዝተባኣስካ ዘይኮነስ ክትንከፍ ከለኻ ንድሕሪት ከም ዘይትብል ስለ ዘረኣኻዮም ጥራይ እዮም። ሓይሊ መብዛሕትኡ ግዜ ነቲ ዝትንክፈካ ሰብ ዘይምቹእነት ክስምዖ ከሎ እዩ ዝርከብ። ንገዛ ርእስኻ ኣብ ወጥሮ ልኡም ከይከውን ግን ድማ ቀልጢፉ ከይንድር ኣብ ስቕታ ክጸንሕ ከተሰልጥኖ ኣለካ። ናይ ወጥሮ ህሞታት ስግኣት ዘይኮንስ ንስልጣንካ ንደረጃኻ ዘዕብዩ መራገገፂታት እዮም። ሙቸት ወይ ተፈታውነት ዝደሊ ባህር እንተደኣ ሃልይካ ተሰማማዒ እሺ ባህሊ ክገብረካ ከሎ ጸብለልታ ዝደሊ ባህር ግና ክትከብር ይገብረካ። እዚ ማለት ግን ግጭት ብገዛ ርእስኻ ምፍጣር ማለት ዘይኮነስ ኣብዘይ ግዚኡ ካብ ግጭት ድሕር ብምባል ምእባይ ማለት እዩ። ዕብየትካ ምቁፅጻር ወጥሪ ከም ዝሓትት ምፍላጥ ማለት እዩ። ነፍሲ ወከፍ ሃዋህው ባህ ዘብል ክኾነልካ ምድላይ ኣብ ዘቋረፅካሉ ህሞት ርግኣት ክስምዐካ ጀምር። ርጉኣት ሰባት ድማ ከተውድቖም ወይ ክትቅይሮም ኣጸገምቲ እዮም። ስለዚ ሕጂ ነብስኻ ሕተታ፣ ክንደይ ግዜ ኢኻ ነቲ ሃዋህው ከይትዘርብ ክትብል ጥራይ ክትዛረብ እናተገብአካ ስቕ ዝበልካ? ክንደይ ግዜ ኢኻ ክእረም ዝነበሮ ነገር ብፍሽኽታ ዘሕለፍካዮ? ክንደይ ግዜ ኢኻ ካብ ክብርኻ ንሰላም ቀዳምነት ዝሃብካ? እዚ ፍለጥ። ከምኡ ብዝገበርካሉ ነፍሲ ወከፍ ህሞት ነቲ ናይ ሓዋሩ ጽልዋን ተሰማዕነትን ብዋጋቲ ግዜያዊ ውሕስነት ወይ ምቾት ትሸጦ ኣለኻ። ካብ ሕጂ ንንየው ንምቾት ምድላይ ኣቋሪፅካ ነቲ ውፅኢት ክትግምግም ጀምር። ኣብ ሓደ ህሞት ዋላ ምቾት ኣይሰማዕኻ ግን ንንጹርነት ዝዕብ እንተደኣ ኮይኑ ክትገብሮ ኣለካ። ኣብ ግጭት ጸኒዕኻ ደው ምባል መርገፂኻ ዘደልድል እንተኾይኑ ጸኒዕኻ ክትቀውም ኣለካ። እዚ ጭካነ ዘይኮነስ ኣብ ትሕቲ ጸቕጢ ዝርከብ ርግኣት እዩ። ኣብ ነፍሲ ወከፍ ርክብ ውሕስነት ክስምዐካ ምድላይ ምስ ተቋርጽ ሰባት ብጥንቃቐ ዝሕዙኻ ዓይነት ሰብ ክትከውን ትጅምር። ብጥንቃቐ ምትሓዝ ማለት ከዓ ናይ ኣኽብሮት መጀመርታ እዩ። ቁጥሪ 2 ካብ ወዲስካ ዝርከብ ተቐባልነት ረሓቕ። ካብ ርትዕ ንላዕሊ ብዝያዳ ንባህሪ ሰባት ጸልዎ ሓይሊ ብልሒ ዘይኮነስ ስነ ስርዓት ዘይኮነስ ናይ ተቐባልነት ምርካብ ህርፋን እዩ። ኣብዚ ሕጂ እዋን ተቐባልነት ንምርካብ ዘሎ ድሌት እሺ ንኽትበሃል ንፊሽኽታ ንመተባብዒ ዘሎ ድሌት ሰብኣዊ ወይ ባህርያዊ መስል ይኸውን። ግና ሓንቲ ግዜ ምስ ዝቋጻጸረካ ናብ መጻወቲ ባምቡላ ዝቕይረካ። ኣብ ሓፂር ግዜ ውዳሴ ወይ ተቐባልነት ምርካብ ገለ ዕጋበት ክስምዐካ ገብር ኸውን። ጭንቀት የህድእ ኸውን። ናይ ተቐባልነት ስምዒት ይህበካ ኸውን። ናይ ተቐባልነት ምድላይ ጽግዕተኛ ወይ ውሉፍ ምስ ትኸውን ግን ተለዋዋጢ ገብረካ። ተለዋዋጢ ባህሪ ዘለዎ ሰብ ድማ መርገፂ ንኽሕዝ ይጽጉመ እዩ። ብኡ ንብኡ ኣዎንታዊ ግብረ መልሲ ኣድንቖት ትጽብእ እንተደኣ ኮይንካ ውሳነታትካ ባላሸው። ተቃውሞ ንኸይመፀካ ኢልካ ዘረባታትካ ተልዝብ። ምስ ሃዋህው እቲ ዘለኻዮ ንምስምማዕ ጥራይ ኢልካ ርእይቶታትካ ተቕይር። ስልጣን ምስ ዘለዎ ወይ ካባኻ ምስ ዝበልእ ሰብ ንምክታዕ ዝፈርሕ ተውፅኦም ቃላት ምስ ዕላማታትካ ዝሰማምዑ ድዮም ኣይኮኑን ኢልካ ኣብ ክንዲ ተሓስብ ብኸመይ ከም ዝቕበልዎም ኣብ ግምት ብምእታው ክትመርጽ ትጅምር። ጽልዋ ወይ ተሰማዕነት ምስቲ ናይ ቀጻሊ መረጋገፂ ወይ ቁልጡፍ ተቐባልነት ዝደሊ ሰብ ክህልዉ ኣይክእሉን እዮም። በላሕቲ ሰባት ኣኽብሮት መብዛሕትኡ ግዜ ደንጓይ ምዃኑ ማለት ምስ ግዜ ዝመጽእ ምዃኑ ይርድኡ እዮም። ሓላፍነት ወይ ስልጣን ኣብ መጀመርታ ሙችእ ኣይኮነን። ምኽንያቱ ብኣእማኒ መንገዲ ክትዛረብ ከለኻ እኳ ኩሉ ሰብ ኣይክሰማምዕን እዩ። መምርሒታት ክትተግብር ከለኻ ኩሉ ሰብ ኣየጣቕዕን። ንህውኽ ውሳነ ምስ ትነጽግ ገለ ሰባት ዝተወድሁ ኮይኑ ክስምዖም እዩ። እዚ ድማ ንዓኻ ፍሽለት ዘይኮነስ ምጽራይ እዩ። ስለዚ ቁልጡፍ ተቐባልነት ዘይረኸብኩ ከይትብል። ቁልጡፍ ውዳሰ ምድላይ ተገማቲ ገብረካ እሞ ካልኦት ሰባት ብኸመይ ቀልጢፎም ከም ዝቋጻጸሩኻ ምሃሩ። ፍሽኽታኻ እንታይ ከም ዝምጽእ፣ ስቕታኻ
እንታይ ከም ዘስዕብ ንድሕሪት ምባልካ እንታይ ከም ዘምጽእ ፈልጡ እዚ ኩሉ እዚ መስተፈለጠ ድማ ጽልዋኻ ቅንስ ይጅምር ቁልጡፍ መረጋገጽ ወይ ተቐባልነት ምድላይ ምስተቋርጽ ኣቃውማኻ ቅየር ይጅምር መረጋገጽ ንምርካብ ገጽ ሰባት ምሕላው ተቋርጽ ውዳሰ ንምርካብ ድምጽኻ ምቕያር ተቋርጽ ዋጋኻ ብናይ ሰባት ቁልጡፍን ድንጉይን ግብረ መልሲ ምዕቃን ኣቋሪጽካ ብኣቃውማኻ ትዕቀን ብስለት ወይ ንቕሓት ዝበሃል ናይ ሰባት ግዝያዊ ዘይምርዳእ ምስ ትቕበል ብንጹር ምስ ትዛረብ ንኻልኦት ናይ ባዕሎም ርድኢት ክሕዙ ምስ ተፈቅድ መርገጺኻ ምስ ትገልጽ ዘየድሊ ምኽንያታት ይቕረታን ምሃብ ምስ ተቋርጽ ካብቲ ግዝያዊ ጣቕዒት ንላዕሊ ነቲ ናይ ነዊሕ ግዜ ረኣያኻ ቀዳምነት ምስ ትህብ እዩ ብስለትን ንቕሓትን ዝበሃል እቲ ናይ ነዊሕ ግዜ ቃውማኻ ወይ ኣነባብራኻ ናይ ሓፂር ግዜ ወጥሪ ምጽዋር ይሓትት እዩ እቲ ንሓፂር ግዜ ዘይምችኡነት ስለ ዝተሰምዖ ጥራይ ቁልጡፍ ተቐባልነት ንምርካብ ከይተሃወኸ ክዕገዝ ዝኽእል ሰብ ቀስ ብቐስ ስልጣን መዝነት ዝረክብ ዓይነት ሰብ እዩ እስከን ነብስኻ ብሓቂ ሕተታ ቅድሚ ምዝራብካ ክንደይ ግዜኻ ነቲ ኣብቲ ቦታ ዘሎ ስምዒታዊ ድባብ ክትመዝኖ ትፍትን ተቃውሞ ንኸይመፀካ ኢልካ ጥራይ ክንደይ ግዜኻ ኣቀራርባኻ ናብ ሰባት ትቕይር ሓደ ሰብ ምሳኻ ምስ ዘይሰማማዕ ክንደይ ግዜ ዘይምችኡነት ተሰሚዒካ ኣሎ ነፍሲ ወከፍ ናይዚኦም ግብረ መልስታት ምልክት ንተቐባልነት ዘለካ ድልየት ጌና ክሳብ ክንደይ ሓይሊ ከም ዘለዎ ዘርኢ እዩ መረጋገፂ ግዴታ ዘይኮነስ ኣማራፂ ምስ ዝኸውን ናጽነት ክስምዓካ ይጅምር ንቁልጡፍ ምስምማዕን ተቐባልነትን ዘለካ ሃረርታ ምስ ትገድፍ እንታይ ዝኸውን መስለካ መብዛሕትኦም ሰባት መረጋገፂ ከይደለዩ ጸኒዖም ንዝቆሙ ሰባት ተኣመንቲ ከም ዝኾኑ ስለ ዝሓስቡ ተኣማንነት ትረክብ ኣብ መርገፂኦም ዝጸንዑ ሰባት ክቡራት ስለ ዝኾኑ ኣኽብሮት ትጓናጽፍ ኣብ ዝኾነ ኣጋጣምን ቦታን ንኹሉ ሰብ ከተሐጉስ ዘይኮነስ ተሰማዕነት ወይ ጽልዋ ንምህናጽ ኢኻ ከተተኩር ዘለካ ንገዛእ ርእስኻ ኣነ ተቐባልነት ኣይደልን ህርፋን ወይ ወልፊ ተቐባልነት ንባህሪኻ ምቁጽጻር ምስ ኣቋረፀ ህላወኻ ቅይር ህላወኻ ምስ ተቐየረ ድማ ሰባት ዝህቡኻ ግብረ መልሲ ይቕየር ቁጥሪ 3 ሃንደበታዊ ግብረ መልስኻ ምሃብ ምዕጋስ ሕርያኻ ግበር ምናልባት መብዛሕትኡ ሰብ ቁልጡፍ ምላሽ ምሃብ ናይ ብልሒ ርእሰ ምትእምማን ሓይልን ምልክት ኢሉ ይኣምን ይኸውን ብሓቂ ግን ቅጽበታዊ ግብረ መልሲ መብዛሕትኡ ግዜ ተህዋኽ ጥራይ ዘርኢ ሓደ ሰብ ምስ ዝፍትነካ እሞ ብኡ ንብኡ ምላሽ ምስ ትህብ ስምዒታዊ መዋቕርካ ኢኻ ተቃልዕ ዘለኻ ጸቕቲ ሓፈብ ዝብለሉ ህሞት ብዘይ ደውታ ምላሽ ምስ ትህብ ቁፅፅር ናይቲ ስጉምቲ ኣሕሊፍካ ትህብ ኣለኻ ማለት እዩ ተግባር ወይ ሃዋህው ምቁፅፃር ሓይሊ እዩ ምክንያቱ ነቲ ሃዋህው ዝቆፃፀር ሰብ ነቲ ኣንፈት ይቆፃፀሮ ስለ ዝኾነ ተህዋኽ ዝመልኦ ምላሽ ተገማቲ ገብረካ ማለት ዘቆጥዑኻ ነገራት ናይ ጸቕጠ ነጥብታት ብትኽክል ኣበይ ጽልዋ ክግበረልካ ከም ዝኽእል ክትፍለጥ ገብረካ ሓደ ሰብ ብኡ ንብኡ ምላሽ ክትህብ ከም ትኽእል ምስ ዝፈልጥ ከመይ ገይሩ ክቆፃፀረካ ከም ዝኽእል ይፈልጥ ኣሎ ማለት እዩ ዕግስ ምባል ምላሽካ ምሃብ ምድንጓይ ግን ነዚ የፍርሶ ስለዚ ስምዒታዊ ምላሽካ ምሃብ ሓደ ደውታ ምስ ትገብር ተገማቲ ኣይትኸውንን ተገማቲ ዘይምዃን ድማ ነቲ ስነ ልቦናዊ ሚዛን ይግምጥሎ ማለት እቲ ካልእ ሰብ እንታይ ትሓስብ ከም ዘለኻ ክሓስብ ይጅምር መርገፂኡ ዳግማ ይግምግም ነቲ ጸርፊ ዳህላ ላግፂ ደጋጊሙ የቃልሖ ስቕታ ከም መስትያት ኮይኑ ነቶም ዝተንከፉኻ ሰባት ምስ ገዛእ ቃላቶም ከም ዝጋጠሙ ገብር እዚ ድማ ትሑት ወይ ድኹም ባህር ዘይኮነስ ኣብ ትሕቲ ቁፅፅርካ ዘሎ ስጉምቲ እዩ ሓደ ሰብ ኣብ ቅድሜኻ ድፍረት ብዝመልኦ ዘረባ ዝተዛረበካ ናይ መወዳእታ ግዜ ሕሰብ እስከ ብኡኑ ቦዲኻ ኣሪንካዮ ንነብስኻ ክትከላኸል ከም ዘለካ ስለ ዝተሰምዐካ ብኡኑ ብኡ መሊስካሉ ብዛዕባኻ ሓደ ነገር ንምርግጋፅ ዲኻ ተጓይኻ ኣብ ሽዑ እቲ ብታህዋኽ መልሲ ምሃብካ ሓያል ከም ዝኾንካ ክስምዐካ ጌርካ ኸውን እዩ ግን ተሰማዕነትካ ወይ ጽልዋኻ እውን ኣውሪድዎ ይኸውን እዩ ስልታዊ ምዕጋስ ኣብ ሓደ ግዜ 3 ነገራት ገብር ቀዳማይ ክትግምግም ከተማዛዘን ግዜ ይሂበካ ኣብ ስምዒት ዘይኮነስ ኣብ ውፅኢት ዝተመርኮሰ ምላሽ ትህብ ካልኣይ እቲ ስነ ልቦናዊ ጸቕጢ ካባኻ ናብቲ ካልእ እግምጥሎ ብኡ ንብኡ ምላሽ ምስ ዘይትህብ እቲ ካልእ ሰብ ነቲ ስቕታኻ ብግምቱ ክመልኦ ይጅምር ጥርጣሮኡ ይዓቢ እንጥዩነቱ ውስኽ ሓደ ግዜ ከዓ ስጋኣቱ እውን ክብርኽ ይኽእል እዩ ሳልሳይ ርግኣትካ ውስኽ ብቐሊሉ ድንብርፅ ከም ዘይትብል ምልክት ትህብ መብዛሕትኡ ሰብ ሃንደበት ስምዒቱ የንጸባርቕ እዩ ንዘረባታት ብኡ ንብኡ ምላሽ ይህብ ንነቐፌታ ብኡ ንብኡ ምላሽ ይህብ ንነብሱ ብኡ ንብኡ ይከላኸል ውሳነታት ንምግባር ብኡ ንብኡ ህወኽ እዚ ቅልጣፈን ተህዋኽን እዚ ስለ ዝንቀሳቐስ ድማ ክትግምቶ ቀሊል እዩ ስምዒታዊ ካብ ምዃን ምስ ትቁጠብ ቁልጡፍ ምላሽ ዘይትህብ ምስ ትኸውን ንምንባብካ ወይ ንምግማትካ ኣጸጋሚ ትኸውን እዚ ማለት ንኹሉ ነገር ዕሽሽ ምባል ዘይኮነስ መዓስ ከም ትምልስ ምምራፅ ማለት እዩ ህሞታዊ ወጥሪ ንምዕጋብ ዘለካ ተህዋኽ ምጽዋር ማለት እዩ
نتسمعيتها وزجبرك هموت كساب زحلف معجاس مالتي حدث ببقعت كتتقرات إيرو بقوع خمزة يكون كابجلس نجير كالكا محسب جبر ملتأب كندتهب دويلكا برجعت تأمته حيدت سكندتات كحلف تعجس بدحريو هدي إلكا بزي سمعيتها ونهاري ملاش تهب نتسمعيت مقوت صار مالت نتهواه مقوت صار مالتي حدا نجر مع عسن قدميت كم زخيد مستوسن مواقرو تقرص ولا لخا مالتي مع عسم ملاش كم تهب مستوسن نتسقمتي صلوات قبرو للخا هو خمس زي تخونكا حيلخا تجبط علخا اسكن نفسك حتتا كندي غزي بونو ملاش نمهاب دفيت تسميعك الله سقطا خنوح خلو كندي غزي زي مچو ان تسميعك الله كندي غزي تهواخ نتغباركا كازز فقيرك علخا ازز توعل تهواخ لمديو لمدታት ድማ ዳግማይ ክህነፁ ይኽእሉ እዮም ስለዚ ካብ ሕጅን ንየው ስሚዕታው ዘይኮነስ ዝተሳላሰለ ዝተሓስበሉ ስጉምቲ ምውሳድ ልመድ ስሚዕታው ኣብ ትኾነሉ ቅድሚ ምላሽ መሃብካ ንውሽጣ ኣስተንፍስ እሞ ገምጋ መሰላሰል ኩሉ ዘረባ ብኡን ብቆላሕታ ዘድልዮ ይኮነን ስሚዕትካ መቆፅፃር እናለመድካዮ ብዝኸድካ ቁጥሪ ዝያዳ ዕላማ ዘለዎና ኾንካ ትኸይድ ዕላማ ዘለዎም ሰባት ድማ ንምምዛኖም ኣፀገምቲ እዮም ንገዛ ርእስኻ ኣነ ነቲ ስጉምቲ ይቋፃፀሩ ይበላ بونبو ملاش مهاب أقاريس كاستراتيجيكاو ملاش مهاب مستجمر كل تمسب زلك ركب يغير نتهمت مستقاط أثر كايدما كابون دحار مكل خالت راي زي كونس نسوقم تخاون تم حاضرو قطر 4 حياونتك نستمر تخاون علو بغص على لقسخ تقبر كم زلك تعقست خادما دارت كله خم زي قبا تنغيرك يخون دنقاص صبق خون خليو غنا فليلي زي قبر لكسي نخبرخا كورو دخلي جزيخان قلبتكان دقفكان أبزخون أوان نزخون سبت من تراخوينكا من البات سبات بقليلو خم تركب حسور بهم جيرون كحاسبخا كمزمزخا كبلص الكان يخوليهم زخون سب كل جزي بزي حتو دقف كم تقبر كل جزي بزي قلق المخونات يغرى خم تبل كل جزي كتقلقل فقالانيا خم زخونكا انت دا فليتو دقفكا وي حجزكا كم زواغا زي حاتت جيرو محساب الجمر حجزكا كم جدن سلازي حسب تسبي زقبورو لنجر خون تسبي زقبورو لنجر ما تسمعنت وي صلوا يبولن لقسخا نستوسن سب خون كلجن مالت كتتابع بعلامه خونيل كمس خون ترجم زلو خون تعقستخا درت مس خون زخبر خون دقفكا نتوم مستوايكا السمامعن كردو ونزخولن طراي زوهاب مس خون حيالي خون واقاد ما هلو اذا مالت زحل وي سميت زي بالكا تكون لك مالت زي كونس كابلك عنت زحالفكا تكون يبلكان مالتيو قلبتك أبي كم توعله جزيخا نمن كم توبو تخرتك من كم زرخبو ممريحك دنقاصك نمن كم زقبا كابو بزبالت أدما سلامنتاي كم تهبزل لك كتقمقم عليك حياونتك سؤال نزخونه يخون زوهاب نتدع خوينو استراتيجيكاو زي كونس عمل وي حمق لمد ترايو لعل درجة زلوهم سبات دقف زهبو حسيبو ماستنتينهم بزقبروا متأنابر كتو ريوم يوم نصعري يشلمو ندسبلين أفلط أهبو نتوم أباي زوريو يعبيوهم جنا ندوبات تحسوي نخبرتات زنعقو سبات قلبتو ما يوصلوا من يوم لقسخا مريض كام الزخون سبات أبتقا خام الزخونو أبايم كستخاخلو جمرو جزيخا درت كم زلو دقفكا موداتا كم زلو يردو مستأباي كام السممع عطراي حاجز كم زمتس يردو إذا رديت زدما أخبرت فتر بمرات أزقبر حياونت مواقر فتر مواقر دما سلطانة هانت اسكا بتداقا قامي دوب كان زت حساسب كندي غزي تعقست خمزر اخا يحسب ابلو صعرخا كم وعلت نزي حاسب نزي ملسلكا كندي غزي دقف كم زهابكا يحسب ابلو حسوم كينكا نخيت الرئيلكا طراي كندي غزي كبرخا نزوار التكبار كم استتصورك حسب ابلو اذا بحر زي نسبات ولا حنت خمزي تمصي زمهروم استراتيجيكاويان سبات بهدات بزي قلچ كانه بزي زخونه دراما نحاجزهم بمقناس طراي قلبت يحكمو ازخا مقصعات زي كونس متكلي غزيخا نخول يكونن نستمر صطرايو ቆላሕታ ካን ጸጋታት ካንውን ከምኡ ድሩት እዩ ሰባት ደገፍካ ዝረኽቡ ብጻዕሪ ከም ዝኾነ ምዝርዱ ብስተፈልየ ጋባብ ይቀርቡኻ ብስተፈልየ ጋባብ ይሕዙኻ ብስተፈልየ ጋባብ የዘራርቡኻ ምኽንያቱ እንታይ ከም ዝስዕቦም ስለ ዝፈልጡ ሕያውነት ስቂልካን ዝኾነ ኣብ ዝኾነ ዝግበር ዘይኮነስ ብዕላማ ዝግበር ምዃኑ ተረዳእ ሽዑ ሰባት ከም ዋዛ ወይ ቀልዲ ገይሮም ኣይክርኢኻን እዮም ከም ዋዛ ክርኢኻ ኣብ ዘቋርፅሉ ህመት ድማ ህላወኻ ሚዛን ይውስኽ ቁጥሪ 5 መደምደምታ ካብ መሃብ ምዕቃብ ተመሃር መብዛሕትኡ ሰብ መዕለብ ዘይረኸበ ጉዳይ ክርኢ ከሎ ዘይምቹእነት ይፈጥረሉ ነፍሲ ወከፍ ዕላል
بصبق كدمدم نفس وكف زي مسممع بونبو خفتح نفس وكف حتو ملؤ بملؤ خملس نفس وكف سقطة كعري يدلي زبهري حلفنتاو خم زخونكا نخسمعك خجبر خاليو جنا تقال عنتي زفتر مدمدم تان مركب زلك هونتينت ندليت كايت فيو نخل نجر نمجلات كتجواي خلخا سمعتاو معلب خم زليك ياخا ملكت بزلخا زي مرددا نمو قادلكا كمت أن العلي كترد خلخا نار رأي سبات قربت كم زلك تري مدمدم تان مركب كتجواي خلخا مستيراونتك أحلف كاتب مستيراونتك صلواي كل زربا مبره يدليوني كل بده زرزراو مجلس يدليوني كل ندري كل خورا ملسي حاتتني استراتيجيكاويان ولك سبات كفت بوتاوي حدا نجر كي تود مقداف زلوا حيلي يردوا يوم حدا نجر بونو بو معلبي مسيد قبرلو سنلبونا وصحبت تفتر اتخالق سب اتنجر مستزازمون ننوح جزي خام حساب ايق وارزن نقالاتك داقماي ابحلونو يقالحهم انتاي مالتك خمز نبر حتت اقمت مرمر كوينغن كل نجر بقولطف مسقلت مسسرحن مسزنصرن اتمهنك او همت يبنني ابقمت كاتو زخل ولا حدا نجر استرف يله اذا مالت قلص زي مخان وي مدانجر مخان مالت زي كونس كمت ان العلي معلبناي مغبار زلكا دفيت مقصار مالتي سقطا كابت العلمتن زخونه قلصنت بزياده صلوا هلو كم زخل مردا مالتي حدا سب اوسانخا وي اب حسابك حطو مزلعل ملؤ مخنيته اب كندتب حصير قطاوي هدوء ملاش نهابك صنيحك معلب خي جبرك اقارص قدن انت زي كونو كتبره يلي كان كنت او خدغبرو مالك سبات بزعبا خصاب كل ነገር تدحدحو ግሉጽነት ይጽበዩ ንምኽንያትካ ሙሉእ ብሙሉእ ክፈልጡ ይጽበዩ ብዛዕባኻ ከምቲ ዝደልይዎ ገሊጽካ ነቲ ዘይምቹእነት ከተሃደአሎም ይጽበዩ ግና ንስኻ እዚ ንምግባር ግዴታ ይብልካን ገለ ነገራት ከይተዛረብካሎም ስቕ ምስትብል መርገጺኻ ልዕል ተብል እዚ ህዱእነት ንኽስምዓካ ኣብ ደጋዊ ምስምማዕ ከም ዘይትመርኮስ የርኢ መዕለብን ንምግባር ዘሎ ድፊት መብዛሕትኡ ግዜ ካብ ርእሰ ምትእምማን ምስኣን ወይ ካብ ፍርሒ ዝመጽእ ማለት ኩሉ ሰብ ከም ዝተረድአካ ንምርግጋጽ ካብ ዘሎ ድሌት ዝበልካዮ ጉጉይ ትርጉም ከይወሃብ ንምክልኻል ካብ ዘሎ ድሌት እዩ እስከን ነፍስኻ ሕትት ሓደ ሰብ ዝተዳናገረ ምስ ዝመስለካ ከተነጽረሉ ክንደይ ግዜ ብታህዋ ክትበጊስካ ኣለኻ ሓሳብካ ብግቡእ ከም ዝበጽሐ ንምርግጋጽ ክንደይ ግዜ ቀጻሊ መልእኽትታት ትሰድ ሓደ ዕላል ብዘይ ሙሉእ ስምምዕነት ወይ መዕለብ ምስ ዝዛዘም ማዕረ ክንደይ ዘይምቹእነት ይስምዓካ ሓደ ሰብ ቁልጡፍ ዕጋበት ከይደለየ ካብ ዘተ ክወጽእ ዝኽእል እንተኾይኑ ሓይል ኣለዎ ማለት እዩ ኣረኣያ ምስ ግዜ ከም ዝምዕብል ይርዳእ ንመርገጺ ተኣማመን ህንጢነቱ ወላ ጥርዝ እንተበጽሐ ምንም ኣይመስሎን እዩ እምበረ መጠን ካብ ምግላጽ ምስ ትቁጠብ ዕላልካ ኣሰልቻው ከም ምዃን ትድሕን ኣለኻ ንምፍላጥካ ንምግማትካን ኣጸጋሚ ትኸውን ሰባት ሙሉእ ብሙሉእ ክነብኻ ምስ ዘይክእሉ ዝያዳ ብጥንቃቐ ስጉሙ ካብ መጠን ንላዕሊ መብርህ ምሃብ ኣቋሪጽካ ዘይተወድአ ወይ ክፉት ቦታ ምግዳፍ ምስ ትጅምር ቃላትካ ዝያዳ ርዝነት ይህልዎም ስቕታኻ ዝያዳ ጽልዋ ህልዎ ህላወኻ ድማ ዋላ እውን እቲ ዕላል ድሕር ምዝዛሙ ንነዊሕ ግዜ ይጸንሕ ቁጥሪ 6 ነፍሲ ወከፍ ርክብ ከም ናይ ጽልዋ ምልውዋጥ ጌርካ ረኣዮ መብዛሕትኡ ሰብ ወግዒ ወይ ዕላል ክጅምር ከሎ ዕላል ጥራይ ዝገብር ዘሎ ኮይኑ ይስምዖ ይኸውን ግን ኣይኮነን ነፍሲ ወከፍ ዕላል ንደረጃታት ብስውር እዩ ዝቕይሮ ነፍሲ ወከፍ ሓሳብ ምልውዋጥ ንቦታኻ ውስኖ ነፍሲ ወከፍ ህሞት ልዕል የብለካ ወይ ድማ ንታሕቲ የውርደካ እቲ ለውጢ ንእሽቶ ዳርጋ ዘይረአ ክኸውን ይኽእል እዩ ግና ንእሽቶ ብንእሽቶ እናተተክእ እዩ ዝኸይድ ንዕላላት ከም ቀሊል ጌርካ ምርኣይ ኣቋሪጽካ ከም ናይ ተሰማዕነት ምልውዋጥ ጌርካ ክትሪኦም ምስ ትጅምር ንቕሓትካ በልሕ እሞ መብዛሕትኡ ሰብ ዕሽት ዝበሎም ዝርዝራት ከተስተውዕል ትጅምር መን መጀመርታ ዝዛረብ መን ንዘረባ ኾልፍ መን ሓሳቡ ቅይር መን ቀልጢፉ ይስሕቕ መን ንቕድሚት ይደፍእ መን ንድሕሪት ይስሕብ እዞም ንኣሽቱ ዝመስሉ ባህርያት ነታ ኣብ ርክብ ዘሎ ሚዛን ዝገልጽ እዮም ኣብ መን እዩ ዝያዳ ተገዳስነት ዘሎ መን እዩ መረጋገፂ ወይ ተቐባልነት ዝሃድን ዘሎ መን እዩ ነቲ ምስምማዕ ንምዕቃብ ዝመሳሰል ዘሎ መን እዩ መርገፂ ሒዙ ዝቕጽል ዘሎ ኣብ ዕላል ካብቲ ካልእ ሰብ ብቐጻሊ ዝያዳ መብርሂ ዝያዳ መጎስ ዝያዳ መረጋገፂ ትህብ እንተደኣ ኮይንካ ቀስ በቐስ ንነብስኻ ኣብ ትሕቲኦም ተውርዳ ኣለኻ ማለት እዩ ናይ ተገዳስነት ዘይምዑርነት ናይ ረኣያ ዘይምዑርነት ፍጠር በላሕቲ ሰባት ነዚ ዘይምዑርነት ብጥቡቕ ይከታተልዎ እዮም እቲ ካልእ ሰብ ንነብሱ ከም ብቑዕ ያቕርባ እንተሎ ይዕዘቡ ምስትውዓል ዝሓተት ሕቶታት ይሓተት እንተሎ የስተውዕሉ ኣኽብሮት ብማዕረ ይወሃቡ እንተለዉ ቆላሕታ ይገብሩ ዘይምዑርነት ምስ ዝረአ ድማ ዳግማይ የመዓራርይዎ ዳግማይ ምትዕርራይ ቅርሕንቲ ዘይኮነስ ንቕሓት ይዝሓት
ሓደ ሰብ ነቲ ናይ ምዝራብ ግዜ ብምሉእ ዝወስዶ እንተ ደኣ ኮይኑ ኮኔልካ ናትካ ትቕንሶ እሞ ግብረ መልሲ ትዕዘብ። ሓደ ሰብ ብተደጋጋሚ ዝኸልፈካ እንተ ደኣ ኮይኑ ርክብ ዓይኒ ንዓይኒ ምጥማት ትዕቅብን ብህድኣት ምዝራብ ትቕፅልን። ሓደ ሰብ ካብ መጠን ላዕሊ ክትርከበሉ ዝሓትት እንተኮይኑ ተረካበነትካ ትቕንስ። ነፍሲ ወከፍ ምትዕርራይ ነቲ ቀመር ይቕይሮ እዩ። ኣብ ቀረባ ሰዓታት ዝገበርካዮም ናይ መወዳእታ ውሕዳት ርክባት ዕላላት ሕስብ እስከብሎም ካብቲ ካልእ ሰብ ንላዕሊ ዲኻ ተመሳሳሊ ሓሲብካ ላዛኻ ከይተረፈ ምስናቶም ንኽሰማማዕ ኣተዓራሪኻ ዲኻ እቲ ዕላል ክቕፅል ዝያዳ ፅዕርካ ዲኻ እዚ ሓበሬታ እዚ ኣገዳሲ እዩ። ሓደ ሰብ ንግዜኻ ምስ ዘኽብሮ ንሓሳባትካ ዋጋ ምስ ዝህቦ ከምኡውን ኣብ ርክብኩም ማዕረ ተሳትፎ ምስ ዝገብር ነቲ ሚዛናውነት የደልድሎ። ሚዛናዊ ዝኾነ ርክብ ዘላቕነት ክሃንፅ ከሎ ዘይሚዛናዊ ርክብ ግን ክቕፅል ኣይክእልን እዩ። ሓደ ሰብ ብቐፃሊ ዘድክመካ እንተኮይኑ እቲ ርክብ ማዕረ ይኮነን ዘሎ። ብኣንጻሩ ሓደ ሰብ ዝያዳ ዘንቅሐካን ንጡፍ ክትከውን ዝሕግዘካ እንተኮይኑ እቲ ሚዛን ዝያዳ ምዑር ይኸውን። ካልኦት ሰባት ካብ ዓቕሞም ንላዕሊ ክፅዕሩ ከለዉ እቲ ተረጋጊኡ ዝፀንሕ ሰብ ግን ቀስ ብቐስ ኣብ ትርክብ ናይ መወከሲ ነጥቢ ይኸውን። እዚ ግና ስለ ዝጠበበ ዘይኮነስ ነቲ ፃዓቱ ብጥበብ ስለ ዘመሓደሮ ጥራይ እዩ። ካብ ሕጂ ንንየው ኣብ ነፍሲ ወከፍ ዕላል ብሸለልትነት ዘይኮነስ ብንቕሓት ተሳተፍ። ስምዒትካ ከየንፀባርቕካ ተዓዘብ። ብዘይ ስግኣት ሚዘን፣ ብዘይ ምምሳል ተመዓራረ። ንርክብ ከም ስትራቴጂካዊ ቦታ ጌርካ ምስ ትሪኦ ብዓይኒ ዕሙተይ ምኻድ ተቋርፅ። ብዘይ ፍላጥ ፅልዋኻ ሕሊፍካ ምሃብ ተቋርፅ። ንርክባት ብዓይኒ ሚዛን ምስ ትግምግሞም ብዘይ ፍላጥ ምፅዓር ተቋርፅ። ብዕላማ ምኻድ ትጅምር። ብዕላማ ዝግበር ምንቅስቓስ ድማ ፈፂሙ ኣጋጣሚ ዘይኮነ ስልጣነ ፈጥር። ቁጥሪ 7 ስምካን ዝናኻን ብዕላማ ሃነፆ። ሰባት ብኸመይ ከም ዝርኢኻ ባዕልኻ እንተ ደኣ ዘይወሲንካዮ ካልኦት ሰባት ከም ድልየቶም ክገልፁኻ ክእሉ እዮም። እቲ መፀውዒ ወይ ታርጋ ሓንሳብ ምስ ለገበካ ድማ ንነፍሲ ወከፍ ናይ መፃ ርክባት ውስነ እዩ። ዝና ብሓንቲ ድራማ ትመስል ህሞት ዘይኮነስ ብተደጋጋሚ ብዝፈጠርካዮ ጦብላሕታታት እዩ ዝህነፅ። ናይሽቱ ውሳነታት ቀፃልነቶ ዘለዎ ባህሪ ኣብ ትሕቲ ፀቕጢ ዝህሉ ግብረ መልሲ ኣብ ዘረባኻ ዘሎ ቃና ተተግብሮም ዕሽሽ ትብሎምን መዐቀኒታትካ እዚኦም እዮም ንስምካ ዝሃንፁ። መብዛሕትኡ ሰብ እዚ ናይ ዝና ምህናፅ መስርሕ ብዘይ ዝኾነ ስራሕ ከም ዝመፅእ እዩ ዝሓስብ። ካልኦት ብግቡእ ክርድእዎም ተስፋ ብምግባር ይንቀሳቐሱ። ዝኾነ ነገሮም ባዕሉ ክዛረበሎም ከም ዝኽእል ግምቱ። ቀፃልነት በይኑ እኹል እዩ ኢሎም ይኣምኑ፣ ግን ኣይኮነን። ኣረኣያ ሰባት ዝህነፅ እዩ። ስለዚ ናብ ሓደ ቦታ ምስ ተኣቱ እንታይ ዓይነት ስነ ልቦናዊ ፅልዋ ክትፈጥር ከም ትደሊ ክትውስን ኣለካ። ከም ተሰማምዒ ዲኻ ክትረአ ትደሊ ወይስ ከም ቆራፅ? ብተኣዛዝነትካ ዲኻ ክትፍለጥ ትደሊ ወይስ ብመስፈርትኻ? ሰባት ኣብ ጥቓኻ ከለዉ ምዝናይ ክስምዖም ዲኻ ትደሊ ወይስ ኣብ ህላወኻ ብጥንቃቐ ክምዘኑ? ኩሉ ነገር ክትከውን ኣይትኽእልን ኢኻ። ብኩሉ ሰብ ንኽትፍቶ ምፍታን ድማ ንኣነባብራኻ የድክሙ እዩ። ዝና ማለት ናይ ነዊሕ ግዜ ሓይሊ እዩ። ሰባት ኣብ ትሕቲ ፀቕጢ ርጉእ ምዃንካ ምስ ዝፈልጡ ብውሑድ እዮም ዝፍትኑኻ። ንኽብርኻ ብጥቡቕ ከም ትሕሉ ምስ ዝርድኡ ሳሕት እዮም ዝደፍርዎ። ቃላትካ ኮነ ተባሂሎም ዝተመርፁ ምዃኖም ምስ ዝፈልጡ ድማ ብዝበለፀ ጥንቃቐ እዮም ዝሰምዑኻ። እዚ ግና ብኣጋጣሚ ዘይኮነስ ተግባርካ ወይ ባህርኻ ምስቲ ክትኮነ ዝደለኻ መንነት ምስ ዝሰማማዕ ጥራይ እዩ ዝፍጠር። ሓንሳብ ብግልፂ ንዝበፅሐካ ምንኣስ እንተ ደኣ ተፃዊርካዮ እቲ ህሞት ከም መወከሲ ይኸውን። ሓንሳብ ስምዒታዊ ግብረ መልሲ እንተ ደኣ ሂብካ ንሱ ናይ ታሪኽካ ኣካል ይኸውን። ብተደጋጋሚ ተቐባልነት ትመፅእ እንተ ደኣ ኮይንካ ንሱ መለለይኻ ይኸውን። ነፍሲ ወከፍ ተግባርካ ኣብ ኣእምሮ ካልኦት ሰባት ሓደ ፕሮፋይል ይሃንፅ እዩ። ዝናኻ ምህናፅ ማለት ክንየት ህሞት ምሕሳብ ማለት እዩ። ቅድሚ ምላሽ ምሃብካ ንነፍስኻ ትሓትት፣ እዚ ምላሽ እዚ ንኻልኦት ብዛዕባ እንታይ ክሓስቡ ገብሮም ኢልካ ቅድሚ ሓደ ባህሪ መሓዝካ ትሓትት። ኣብ ሰባት እንታይ ዓይነት ኣብነት እየ ዝቐምጥ ዘለኹ ኢልካ። ቀፃልነት መሰረት እዩ። ስቑኢልካ እትለዋወጥ እንትኾንካ ማለት ሎሚ ህዱእ ፅባሕ ቁጡዕ ምስ ትኸውን ሰባት ክብርኻ ክትንክፉ ቀሊል ይኾነሎም። ብስምዒታዊ ምላሽ ዘይኮነስ ብዝተመዘነ ምላሽ ምስ ትህብ እቲ ሳሕቲ እተርእዮ ብርቱዕ ስምዒት ሚዛን ይደፍእ ወይ ተቐባልነት ህልዎ። ብስምዒታዊ ተፈላጥነት ዘይኮነስ ብዲስፕሊን ምስ ትፍለጥ ህላወኻ ረግኣት የመሓላልፍ። ሰባት ቅድሚ ንስኻ ምዝራብካ ሓስቡ፣ ንመለክዒታትካ ኣቐዲሞም ይጥንቀቑ፣ ብዛዕባ ባህርዮም ኣቐዲሞም የሰላስሉ። ርኢኻ እዚ ዝናኻ ንዓኻ ይሰርሓልካ ኣሎ ማለት እዩ። ስለዚ ክትዕቁብ ኣለካ። ነቲ ተሃንፆ ዘለኻ መንነት ዝፃረር ተሃዋኽ ዝመልኦ ውሳነታት ኣወግድ። ነቲ ተሃንፆ ዘለኻ መዋቕር ዘድክም ስምዒታዊ ምላሽ ኣወግድ። ነቲ ናይ ነዊሕ ግዜ ኣነባብራኻ ዘደስክል ግዜያዊ ባህሪ ኣወግድ። ዝና ሓንሳብ ምስ መፀ ዝኾነ ሰብ ንዓኻ ናይ ምእራም ዘለዎ ድሌት ይቕንስ፣ ንወጥሪ የውርዶ፣ ብዘይተወሳኺ ፃዕሪ ድማ ፅልዋ ይዕቢ። እስከ ነብስኻ ብቕንዕና ሕተታ። ሓደ ሰብ ብሰለስተ ቃላት እንተዝገልፀካ እንታይ ምበለ? እቲ መግለፂ ምስቲ ትደልዮ ዘለኻ ዝሰማማዕ ድዩ?
انت زي كوينو متعرايو حج جمر نجزا رسخ أنا رأي خالو تقرط بل نسبات كمي كم ترى بعلامة مستندف تسمع عنك أجات أما يكخونن صلواخ أجات أما مخان مصدق قارت لما مرحنة زي ترف خون حج بزم شوعات مواقراوي من محياشات حليف كالخا كم متشت مدلاي نوتر متصوار كم مرقاقص مهدان نوشت أو سممع كاب قصبتاو قبر ملسي ناب استقواص أصركا يسوقمتي كاب سقيلكا زقبر لقسي ناب علامة زقبر وفري كم متأن لعلم مبرح ناب استراتيجيكا وخفتت مقداف كاب بزي نقحات زقبر زررب ناب استمحادر ميزان وركب كم نايقات أمم مننت ناب بوت انستهانس أزنا تساقاقير كاللخا إزيو أمونغو بمحبراو هيوت منبارن باستراتيجيكاوي أسارة راح منبارن زولو فللي قرس سب بهيوت سنح بل حسب أنا بابروك وزازر حدا نجر أتصبي أخر دكالو ولا حدا خابزي أتم كان أي حتتنيو ولا حدا خابزي أتم سلات أي حتتنيو ولا حدا خابزي أتم زي من النتكا كتكون أي حتتنيو انت هيدا ديسيبلين إذا حد أو وقع زولو ديسيبلين أم حدا زي زولو ديسيبلين أب قلبت زولو ديسيبلين أم من النت زولو ديسيبلين بفرحة دريخك حياوي ممسالك قريسك بعلامة من قصقاص مستجمر ملؤ تهاوه غير أخبره تركب سلاز طلبك زي كونس أقومخ بعل سلاز طلبك أيو إتم مزحتي سب زور كله خفال أبزيو كم ذا عينة تحسه من السمع دما من عالي سمعه كم زلوت مسجزاء نفس سماع بدحريو أب تحت تصاط مسودقة نافتنا يكرم بحري يملس نسخة قوم يتكبر لوطي أمرد زي كونس أم جمجامي زلو نزاي ترس نمنبار طرايلك حياوي ممسال قدف هيوتك نمنبر حيلك جنا ببلحات منبار جمر كابزهم وتزيان نيو دما بعلامة ببلان تنكاسغاس اسكتاولو أولو سدوي اسكتاولو أولو سدوي اسكتاولو أولو سدوي كعتق الكلى تعرفت مسيلو النحناخت نحافت كي يحلف كنا في خب منفيت نمن دايتي زخلو رفيت ولدنيا اكب مسبله صباح مرعسون ديو حغله ابيت وراي صبح تلام راي زي ممكارنا بالاشت راي كندعل الجنينو حميتا صبح نقول رئي سالستا أتنتاي كبلو ندابا سالستا نرئي سالستا أتنتاي كبلو عبت تسلم حسوي له زيت صبعكي كدلي كندي تحنا خويله تصاي كخللي مثلا وش تخلو صعدا خي بلالي مثلا وش تخلو صعدا خي بلالي مثلا وش تقله صعدا في بلالي مغربي حازت زخون على ترقب متا شامنو زبلالا مصوب سكي من شامنو زبلالا سراي زحت مالا دفئن حتى لا مير كنت مرعت بغيكي انبزا ورايك تحامي كليكي ولازا توارد نايلوم سبقزا توارد نايلوم كوريوم سبقزا بخور عركي قويلا مس عمر مستقوبز ماي بيت عند داس زترر مرعت كحيليلو امنتا زحدره انتاي فديتوم عرهيب كعره مرعت كحيليلو امنتا زحدره انتاي فديتوم عرهيب كعره سكتاولو اولو سدوي سكتاولو اولو سدوي سكتاولو اولو
سدوي اسكت عولو سدوي كعتقل كلا تعرفت مسيلو نحناخت نحفت كي يحلف كنا في خب منفت نمن دعيتي زخلو رفت ولو دنيا كب مسبلة صباح مرعسون انديو حخلة عبيت وراي سبح تلام تراي زي من كارانا بالاشي تراي كندعل الجنينو حميتا صباح نقول رئيب سالستا أتنتاي كبلو انداباب سالستا نرئيب سالستا انتاي كبلو تنتاي كبلو توم انداباب سالستا نرئيب